እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 41። ጄሜ ብማሕነቕቲ ንኽቕተል መደብ ሰርዖ። ነዚ ዝሰምዐ ህዝቢ ተቓውሞኡ ንምግላጽ ካበይ ከባቢኡ ተኣከበ። እቲ ብጽኑዕ ዝሕሎ ቤት ማእሰርቲ ማድሪድ ካብቲ ዝነበሮ ንላዕሊ ጽኑዕ ንምግባር ብድሩዓት ማካይን ዝተሓገዘ ሓለዋ እዩ ነይሩ። ነቲ መስርሕ ንምክትታል ኣብ ቀጽሪ ቤት ማእሰርቲ ህጹጽ ኣኼባ ተጸዊዑ። ኣብቲ ኣኼባ ቀዳማይ ሚኒስትር ሊዮፖልድ ማርቲነስ፣ ሓላፊ ቤት ማእሰርቲ ዋርደን ጎመስ፣ ከምኡ ድማ ንኣኮኳ ዝተክአ ኮሎኔል ኣሎንዞን ታሕተዎት ኣዘዝትን ተረኺቦም ነበሩ። ዋርደን ጎመዝ ኣብ ማእከላይ ዕድመ ዝርከብ ኮይኑ፣ ኣርሒቑ ዘይሓስብ ጨካን ሰብ እዩ። ጉጅለ ፍሉይ ረብሓ ምእንቲ ከም ድላዮም ስጉምቲ ክወስዱ፣ ኣብ ሓጺር እዋን ካብ ተራ ናብ ዝለዓለ ማዕርግ መኮንን ብምድያብ፣ ነቲ ብጽኑዕ ዝሕሎ ቤት ማእሰርቲ ከመሓድረሎም መዚዞሞ። ነቲ ኣኼባ ዝመርሖ ዝነበረ ቀዳማይ ሚኒስተር ኮይኑ፣ ኩሎም እቶም ዝምልከቶም ከም ዝተረኽቡ ንኽረጋገጽ በብሓደ ጠመቶም። ነዚ መስርሕ ብዘይ ዝኾነ ይኹን መሰናኽል ንምክያድ ኩሉ ዘድሊ ቅድመ ኩነት ተጻፊፉ ድዩ? ንዋርደን ሓተቶም። ክቡር ቀዳማይ ሚኒስተር፣ ከምቲ ዝበልካዮ፣ ነቲ መስርሕ ብዘይ ዝኾነ ይኹን ጸገም ንምክያድ ኩሉ ዘድሊ ዘበለ መሰናድኦ ኣጻፊፍና ኢና። ክትኣቱ እንከለኻ ተዓዚብካያ ትኸውን። ኣብ ኩሉ ተኣፋፊ ቦታ ዘድሊ ሓለዋ ኣዋፊርና ኢና። ተሪፉ ዘሎ ናትኩም መምርሒ ጥራይ እዩ። ካልእ ምእንቲ ንሓለዋ ክጥዕመና፣ ጄመ ኣብ ማእከል ኣብ ዝርከብ ኣብ ካልኣይ ደርቢ እዩ ተኣሲሩ ዘሎ። ሓለዋ ጽኑዕ ንምግባር ቅድሙን ድሕሩን ጌርና ድርብ ክልተ ሓለዋ ሰሪዕናሎም ኣለና። እቶም ካልኦት እሱራት ድማ ንግዜኡ ናብ ካልእ ኣግዒዝናዮምን ዝኾነ እሱር ካብ ሸልኡ ከይወጽእን ጽኑዕ መምርሒ ኣመሓላሊፍና ኢና። ሰዓት ክንደይ ኢኹም ከተካይድዎ ሓሲብኩም ዘለኹም? ክቡር ሚኒስተር፣ እቲ መደብ ንፍርቂ መዓልቲ ኮይኑ ከም ዝሞተ ኣረጋጊጽና ልክዕ ሰዓት 1 ካብዚ ቦታ ከነውጽኦ ኢና። ካልእ ኣበይ ክቕበር ኢኹም መዲብኩም ዘለኹም? ብዛዕባኡ ትእዛዝኩም ኢና ንጽበ ዘለና። ከም ሓሳባት ግን ኣብ ስጳኛ እንተዘይተቐብረ ይሓይሽ። ምኽንያቱ ደገፍቱ ፍሒሮም ኣብ ካልእ ንዖም ዝጥዕሞም ቦታ ብምቕባር ሓወልቲ ክገብሩሉ እዮም። እዚ ድማ ነዛ ሃገር ኣብ ዘየድሊ ሕንፍሽፍሽ ከእትዋ እዩ። ስለዚ ምስ ሓንቲ ኣብ ፈረንሳ ትነብር ኣሞኡ ብዝገበርናዮ ምርድዳእ ኣብኡ ክትቀብሮ ተሰማሚዕና ኣለና። ቀዳማይ ሚኒስተር በቲ ዘምጽኦ ሓሳባት ስለ ዝተሓጎሰ፣ ብጣዕሚ ጽቡቕ። ካልእ ምእንቲ ህዝቢ ርዒዱ ካብ ከምዚ ዝኣመሰለ ነገራት ክቑጠብ፣ እቲ ማሕነቕቲ ኣብ ዕዳጋ እንተኾነ ይሓይሽ ዝብል ርእይቶ ኣለኒ። ኖ፣ እዚ እሞ ኣይከውን'ዩ። ብፍላይ ህዝቢ ባስክ ዕግርግር ክገብሩ ስለ ዝኽእሉ፣ ናብ ዘየድሊ ካልእ ናዕብን ጥፍኣትን ከነምርሕ ኢና። ሕራይ እምበኣር፣ ከምቲ ዝጥዕመኩም ግበሩ። ምእንቲ ክሳቐ ቀስ ኣቢልኩም ቅተልዎ። ቀዳማይ ሚኒስተር ዘምጽኦም ሓሳባት ኩሉ ናይ በሃም እዩ። ቀዳማይ ሚኒስተር ሕጂ ደኣ ከም ሓደ ተባዕ ሰብ ከምዚ ግበሩ ኢሉ ይእዝዝ ኣሎ እምበር፣ ጉጅለ ፍሉይ ረብሓ ኣርዕድ እዮም ዘብልዎ። ካብ ትእዛዞም ወጻኢ ንእሽተይ እውን ትኹን ኣይሰርሕን። ኣዝዩ ፈራሕ ሰብ እዩ። ሕራይ ከምኡ ክንገብር ኢና። ካልእ ካብ ኮሚሽን ኣብያተ ፍርዲ ዝመጸና ሓድሽ ሓበሬታ ኣሎ። ናይ መወዳእታ ቃል ጠበቓ ክንሰምዕ ስለ ዝኾንና ሓንሳብ ጽንሑ ዝብል መልእኽቲ እዩ። ነዚኸ ብኸመይ ክንሕዞ? ቀዳማይ ሚኒስተር በዚ ድሒሩ ዝመጸ ሓሳባት ስለ ዝሓረቐ ቁጥዕ ኢሉ፣ ናይ ምንታይ ኮሚሽን ኣብያተ ፍርዲ? ብፍጹም ኣይከውን'ዩ። በቲ ተመዲቡ ዘሎ ኣቃብጽዎ። ኣኼባ ተወዲኡ ነናብ ስርሖም ተፈላለዩ። ንግሆ ሰዓት 7 ምስ ኮነ፣ ከምቲ ልሙድ ንእሱራትን ኣባላትን ዝኸውን ሕብስቲ ተመላልስ መኪና መጺኣ ደው በለት። ኣጋጣሚ እቲ መራሕ መኪና ጋሻ ስለ ዝነበረ፣ ሓደ ካብቶም ዋርድያ ተጠራጢሩ፣ ሓድሽ ኢኻ መስለኒ፣ ርእየካ ኣይፈልጥን፣ ኢሉ ሓተቶ። እወ ሓቅኻ፣ እቲ ኩሉ ግዜ ዘምጽኣልኩም ዝነበረ ሰብ ስለ ዝተጸልኦ ባዕለይ ኣምጺኤዮ። እሞ ሎሚ ደኣ ኣብዚ ቤት ማእሰርቲ ሓደ ኣገዳሲ ስራሕ ስለ ዝካየድ፣ ዝኾነት መኪና ክትኣቱን ክትወጽን ኣይፍቀድን እዩ። ስለዚ ድሕሪ ቀትሪ ተመለስ። ኩሉ ግዜ ንግሆ ኢሉ ዘረብኡ ከይወደአ እንከሎ፣ ሓወይ ትሰምዓኒ ኣለኻ ዲኻ? ሎሚ ብጀካ እቲ ኩላትና ክወጽእ ንጽበዮ ዘለና እንተዘይኮይኑ፣ ዝኣቱ ይኹን ዝወጽእ ሰብ የለን። መን እዩ ኩላትና ንጽበዮ? ኣብዚ ሃገር የለኻን መስለኒ። ከም ዝበልኩኻ ድሕሪ ቀትሪ ጥራይ ተመለስ። መራሕ መኪና ስለ ዝገረሞ፣ ከባቢኡ ቁሊሕ ምሊሕ እንተበለ፣ እቲ ከባቢ ብሰራዊት ብጽኑዕ ይሕሎ ከም ዘሎ ኣረጋገጸ። ስለ ዝፈርሐ ገጹ ናብቲ ዋርድያ ምልስ ኣቢሉ፣ ሕራይ ተረዲኤካ፣ ብምባል ማኪንኡ ኣልዒሉ ካብቲ ከባቢ ረሓቐ። ኩሉ እቲ ምስ መራሕ መኪና ባኒ ዝነበረ ኩነታት ንሓላፊ ቤት ማእሰርቲ ክሕበሮ ስለ ዝነበሮ ደዊሉ ሓበሮ። ዋርደን ድማ ብወገኑ ኩሉ ዘድሊ ምጽራይ ድሕሪ ምግባር፣ እቲ መራሕ መኪና ነጻ ሰብ ከም ዝኾነን እቲ ወትሩ ዘመላልስ ዝነበረ ሰብ ድማ ሓሚሙ ኣብ ሕክምና ከም ዝነበረን ኣረጋገጸ። ልክዕ ሰዓት 8 ምስ ኮነ፣ በቲ ከባቢ ቤት ማእሰርቲ ትሓልፍ ብዝነበረት ካልእ መኪና ብርቱዕ ተኹሲ ቦምብ ተሰምዐ። ከም ሳዕቤኑ፣ ከባቢ ደርዘን ዝኾኑ ሰባት ብጽኑዕን ቀሊልን ማህረምቲ ቆሰሉ። ኣብ ሓለዋ ዝነበረ ሰራዊት ክረድእ ስለ ዝነበሮ፣ ሓለዋ እናተኸታተሉ ናብቲ ቦታ ሓደጋ ክኸዱ ተኣዚዞም ናብኡ ኣምርሑ። ብዛዕባ እዚ እውን ንዋርደን ክሕበሮ ስለ ዝነበሮ ደጊሙ ሓበሮ። ሰዓት 9:15 ሓንቲ ዋንነት መደበር ዜና ላ ፕረንሳ ዝኾነት ሄሊኮፕተር መጺኣ ኣብ ሰማያት ቤት ማሕቡስ ክትዝንቢ ጀመረት። ኩነታት ሄሊኮፕተር ደስ ዘይበሎ ኣብ ሓለዋ ዝነበረ ወታደር በቲ ኣብ ናሕሲ ተጻዊዱ ዝነበረ ጸረ ነፋሪት ረሓቕ ዝብል መጠንቀቕታ ባንዴራ ኣንበልበለሉ። ኣብራሪ ሄሊኮፕተር ግን መምርሒ ዕሽሽ ኢሉ ምዝንባዩ ስለ ዝቐጸለ፣ ኣዛዚ ከቢድ ብረት ለዓት ቴሌፎን ኣልዒሉ፣ "ሄሎ ዋርደን፣ ሄሊኮፕተር ኣብ ልዕሌና ትዝንቢ ኣላ። እንታይ ሓበሬታ ኣለካ? እንታይ መፍለጢ ምልክት ኣለዋ?" "ብቐለም ዝተጻሕፈ መደበር ዜና ላ ፕረንሳ ዝብል ጽሑፍ ኣለዋ።" "ምእንቲ ክትርሕቐልካ ተጠንቂቕካ ሓንቲ ጥይት ተኩሰላ።" ኣጽዋሩ ዋዲዱ ተኮሰ። ጥይት ካብታ ሄሊኮፕተር ኣስታት 50 ሜትሮ ርሕቕ ኢሉ ናብ ሰማይ ተወንጨፈ። ብድሕሪኡ ንኻልኣይ ግዜ ከዕምር ዝተዓዘበ ኣብራሪ ሃዲሙ ካብ ሰማያት ከተማ ማድሪድ ርሒቑ ኸደ። ከባቢ ሰዓት 11 ምስ ኮነ፣ ሜጋን ብኣካል ናብቲ ቤት ማሕቡስ ብቐጥታ መጺኣ፣ "ንኣዛዚ ቤት ማሕቡስ ዋርደን ከዘራርቦ ደልየ ነይረ" ብምባል ነቲ ኣብ ኣፍ ደገ ዝጸንሓ ዋርድያ ኣዘራረበቶ። "ዝሓዝክዮ ቆጸራ ኣለኪ ድዩ?" "የብለይን ግና።" ዘረባኣ ከይወደአት፣ "ኣይትሓዝለይ፣ ሎሚ ወላ ሓደ ሰብ ኣይትስደዱለይ ኢሉና እዩ። ግድን ክረኽቦ እየ ትብሊ እንተኾይንኪ ግን ድሕሪ ቀትሪ ተመለሲ። ከተራኽበኒ ፍቓደኛ ካብ ዘይኮንካ በጃኻ፣ ሜጋን ትበሃል ካብ ኣሜሪካ ዝመጸት ጋሻ ትደልየካ ኣላ በለለይ።" ቀው ኢሉ ድሕሪ ምጥማት፣ "ሕራይ ኣብ ጽንሕኒ ክሕብሮ እየ።" ተንሲኡ ናብ ዋርደን ከደ። ድሕሪ 5 ደቓይቕ ዋርደን ዝርከቦ ኣባላት ቦርድ ቤት ማሕቡስ ምስ ሜጋን ኣብ ቤት ጽሕፈት ተኣኻኸቡ። ኩሎም ኮፍ መበሊኦም ምስ ሓዙ፣ "ወይዘሪት ስኮት፣ እንታይ ክንሕግዘኪ?" ዋርደን ንኹሎም በብሓደ እናጠመተ ሓተታ። "ምስ ጄመ ከተራኽቡኒ እሞ ክሰናበቶ ደልየ።" መልሲ ምሃብ ግደ ዋርደን ስለ ዝነበረ፣ ዋላ ሓንቲ ርእይቶ ከይተቐበለ ቅልጥፍ ኢሉ፣ "ኣይትሓዝለይ፣ ኣይከኣልን እዩ" በላ። "እንታይ ጸገም?" ኢላ ዘረባኣ ከይወደአት ኣቋርጽ ኣቢሉ፣ "ወይዘሪት ስኮት፣ ንስኺ መን ምዃንኪ፣ ንዕቤት ሃገርና ዝሕግዝ መደባት ሒዝኪ ከም ዝመጻኺ እውን ንፈልጥ ኢና። ይኹን እምበር፣ ብዛዕባ እዚ ትብልዮ ዘለኺ ጉዳይ ፍጹም ኣይከኣልን እዩ። ንሕና ንነገራት ነመዛዝን፣ ጸገም ሰባት ዝርድኣና ከማኺ ሰባት ኢና። ይኹን እምበር፣ ንሕና ድማ መንግስቲ ብዝበለና ንምእዘዝ እምበር፣ ባዕልና ንውስን ሰባት ኣይኮንናን። ጄመ ነዚ ሃገር ብቁጠባ ንምዕናውን ካብኡ ሓሊፉ ህልውናኣ ንምብታን ክሰርሕ ዝጸንሐ ሰብ እዩ። በዚ ምኽንያት መንግስቲ ዘለዎ ዓቕሚ ዋፊሩ ከናድዮ ዝጸንሐ እከይ መራሒ ግብረ ሽበራ እዩ። ስለዚ ክብደት እዚ ጉዳይ ብቐሊሉ ዝረአ ኣይኮነን። እንተዘይደኸምኪ ይሕሸኪ። ድሕሪ ሕጂ ንጄመ ኣብ መንግስተ ሰማያት እምበር ኣብዛ ምድሪ ትርእይዎ ኣይመስለንን። ተስፋ ቁረጻ። በጃኻ ዋላ ንሒደት ደቓይቕ ኣራኽበኒ፣ ክሰናበቶ።" ኣዘራርባ ሜጋን ዘሕዘኖ ሓደ ካብቶም ኣባላት ቦርድ ገጹ ናብ ዋርደን ምልስ ኣቢሉ፣ "እሞ" ኢሉ ዘረባ ጅምር ምስ ኣበለ፣ ገጽ ዋርደን ክቀየር ስለ ዝረኣየ፣ "ከምዚ ዋርደን ክብለኪ ዝጸንሐ፣ እዚ ጉዳይ ከቢድ እዩ። ስለዚ እንተዘይደኸምኪ ይሓይሽ፣ ንሕና ድማ ስራሕና ክንሰርሕ ግደፍና" በላ። ብቐሊሉ ዘይትጸዓድ ሜጋን ካብቲ ዘላቶ ምንቕ ከይበለት፣ "በሉ መልእኽቲ ክትጽሕፈሉ ከተብጽሑለይ፣ ምስኪንክን" በለት። ዋርደን ነታ ኣሲርዋ ዝነበረ ሰዓት ርእይ ኣቢሉ፣ "ንኽቕተል ሓንቲ ሰዓት እኳ ዘይትመልእ ተሪፋቶ ዘላ ሰብ እሞ እንታይ መልእኽቲ ክትሰድሉ ኢኺ?" ብዓይኒ ሕጫጨ መለሰላ። ዘረብኡ ብምቕጻል መሊሱ፣ "እቲ ብኮሚሽን ኣብያተ ፍርዲ ተሓቲቱ ዝነበረ መሰል ይግባይ ብመንግስቲ ከም ዝተነጽገ ሓቢሮምና እዮም። ስለዚ እዚ ትሓትዮ ዝነበርኪ ኩሉ እዚ ቦርድ ዝውስኖ ኣይኮነን፣ ትእዛዝ መንግስቲ እዩ።" ውጹልና ብዘስምዕ ጠሚቱ ናብ ማዕጾ ገጹ ከደ። ሜጋን ክሳብ ክንደይ ይጭክኑ ገሪምዋ ዕንድ ኢላ ጠመተቶም። ብልባ ድማ፣ "ፈራሓት፣ ንሱ ደኣ ክንደይ ግዜ ምስ ሞት ዝተፋጠጠ ጅግና እንድዩ፣ ምሕረት የውርደልኩም" ኢላቶም ወጺኣ ከደት። ንፍርቂ መዓልቲ 10 ጎደል ምስ ኮነ፣ ዋርደን ምስ ክልተ ተሓጋገዝቱ፣ ማለት ሞናሊስን ኣራንጀን፣ ከምኡ ድማ ዶክተር ሚጎል ዝተባህለ ሓኪምን ብኣርባዕተ ኣውቶማቲክ ጠበናጁ ዝዓጠቑ ወታደራት ተዓጂቦም ነታ ጄሚ ተኣሲሩላ ዝነበረ ሸላ ከፈትዋ። ዋርደን ሰዓቱ ድሕሪ ምርኣይ፣ "ሰዓት ኣኺሉ እዩ" ብምባል ጥምት ኣበሎም። እቶም ክልተ ተሓጋገዝቲ ድማ ናብቲ ብፌሮ ተኣሲሩ ዝነበረ ጄመ ቅርብ ኢሎም ብኽልተ ኢዱ ሓዝዎም። ፈንጠርጠር ከይብል ኣትሪሮም ናብቲ ክቕተለሉ ዝተዳለወ ክፍሊ ወሰድዎ። ዋላ ሓንቲ ቅጭጭ ዘይበሎ ጄመ ፍሽኽ ኢሉ፣ "ነዚ ክትግዕታስ ክንድዚ ትርህጻ ድዩ ዝበሃል? ሰብ ንምቕታል ደኣ እንታይ ክንድዚ ላዕልን ታሕትን ኣበለኩም? እዚ ትገብርዎ ዘለኹም ተግባራት ፈራሓት እዩ። ኣነ ደኣ ሕጂ ዘይኮንኩ ንቓልሲ ምስ ወጻኹ እየ ሞይተ። ንስኹም ግና ብሰንኪ ዕሽነትኩም ንሓደ ብፌሮ ዝተኣስረ ሰብ ከም ሓደ መርዓዊ ኣርባዕተ ዓጀብቲ ኣምጺኹምሉ። እዚ ኹሉ ድማ ንዓይ ኩርዓት እዩ። ንህዝበይ ድማ ጽንዓት ዘስንቕ ነባሪ ትምህርቲ ምዃኑ ክትፈልጡ ኣለኩም።" ካብ ህዝብን ማዕከናት ዜናን ተኸዊሎም ድማ ነቲ ማሕነቕቲ ልክዕ በቲ ዝወጸ መደብ ፍርቂ መዓልቲ ክካየድ ተዳለዉ። ጄሜ ሞት መጺኣ ክሳብ ንሓዋሩ ትወስዶ ነቲ ዝገብርዎ ክጽበ ብፌሮ ተኣሲሩ ኣብ ሓደ በሪኽ ቦታ ኮፍ ኢሉ ይጽበ ነበረ። ብደገ ዝነበረ ህዝቢ "ጄመ፣ ጄመ፣ ጄመ" እናበለ ተቓውሞ ብዓውታ ይገልጽ። እቲ ድምጺ ክሳብቲ ዝነበርዎ ክፍሊ ይስማዕ ስለ ዝነበረ ሓደ ወተሃደር ብምስትንዓቕ "ጄመ ይጽውዑኻ ኣለዉ" በሎ። ጄመ ድምጺ ህዝቢ ክሰምዕ ጽን ድሕሪ ምባል ፍሽኽ ኢሉ፣ "ኣይተረዳእካን እምበር ንዓይ ኣይኮኑን ዝጽውዑኒ ዘለዉ፣ ፍትሒ እዮም ዝጠልቡ ዘለዉ። ኣነ ሕጂ ይመውት ኣለኹ። እቲ ኣነ ዝኽተሎ ዝነበርኩ ቅኑዕ መስመር ድማ ጽባሕ ሓቅነቱ ክበርሃልካ እዩ" በሎም። ጄመ ዘረብኡ ምስ ወደአ ሓደ ጸሊም ክዳን ዝተኸድኑ ካህን ቃል ኑዛዜ ክሰምዑን ክባርኽዎን መጹ። ደስ ዘይበሎ ዋርደን ትኩር ኣቢሉ ድሕሪ ምጥማት፣ "ኣባ ኣይትሓዙልና፣ ወላ ሓደ ሰብ ናብኡ ገጹ ክቐርብን ክኣቱን ኣይነፍቅድን ኢና።" እቲ ቅድሚ ሕጂ ብጄመ ዝተገብረ ስርሒት ምውጻእ እሱራት ትዝ ስለ ዝበሎ ነቶም ኣርባዕተ ዓጀብቲ ክመልስዎም ምልክት ገበረሎም። ካህን ስለ ዘይተዋሕጠሎም ፍንጥር ኢሎም፣ "ኣነ እኮ" ኢሎም ብዙሕ ኣገርገሩ። ተፈቒዱሎም ከይከውን ዝሰግአ ዋርደን ህድእ ኢሉ፣ "እወ ፈሊጥና ኣለና። ደሓን ጸሎት ክትገብሩሉ እንተደሊኹም እተዉ። ካልእ ዘረባ ይኹን ሓበሬታ ግን ከይትቕበሉ ወይ ከይትዛረቡ" ኣጠንቅቖም። ከምኡ ምስ በሎም ንኽኣትዉ ማዕጾ ተኸፍተሎም። ኣብ ውሽጢ ሓደ ስርሑ ምቕታል ዝኾነ ብማስኬራ ዝተሸፈነ ክንዲ ግዛዕ ዝኸውን ሰብ ተገቲሩ ደው ኢሉ ጸንሖም። ንኣባ ተኸቲሎም ሞናሊስን ኣራንጃን ኣተዉ። ዶክተር ዋርደንን እቶም ኣርባዕተ ዓጀብትን ግና ብደገ ይጽበዩ ነበሩ። ኣብ ደገ ዘሎ ድምጺ ሆይታ መመሊሱ ወሲኹ ንበዓል ዋርደንን ዶክተርን ከምዚ ኣብ ቀረባ ርሕቀት ዘሎ ክሳብ ዝመስል ኣናወጾም። ሓደ ካብቶም ኣርባዕተ ዓጀብቲ ኣዝዩ ስለ ዝሓዘነ፣ "ንሓደ እስጳኛዊ ዜጋ ከምዚ ጌርካ ምቕታል እንታይ ኣምጽኦ?" ኢሉ ክሓስብ ድሕሪ ምጽናሕ፣ ስምዒቱ ምቁጽጻር ስኢኑ ናብ ዋርደን ጠሚቱ፣ "ካብ ኣብዚ ኮይነ ነዚ ዝርኢ፣ ምስቶም ኣብ ደገ ዘለዉ ሓፋሽ ምሓሸኒ ነይሩ። ዝመጸ ይምጻእ" ኢሉ ደርጓሓሉ። ዋርድያ ግን ዋላ ሓንቲ ከይመለሰሉ ስቕ በለ። እቲ ደሓር ዝስዕብ ግን እዝግሄር ዋንኦም። ድሕሪ 5 ደቓይቕ ማዕጾ ተኸፍተ። ዶክተር ሞት ጄመ ከረጋግጽ ኣተወ። ንዋርደን ከም ዝሞተ ሓበሮ። ኣብ ክሻ ዝኣተወ ሬሳ ልክዕ ከምዚ እኽሊ ናብታ ዝተዳለወት መኪና ደርበይዎ። መንግስቲ ናዕቢ ፈሪሑ ነቲ ሬሳ ካብ ህዝብን መራኸቢ ብዙሓንን ንምኽዋል ብዳሕረዋይ ማዕጾ ከውጽዎም ኣዘዘ። ሬሳ ጄመ ብድሕሪት ወጸ። ካብ ህዝቢ ዝኽወል ስለ ዘየለ ግና ማኪና ክትወጽእ ዝረኣየ ህዝቢ ብጉያ ናብታ መኪና ገጹ ተጸግዐ። "ጄመ! ጄመ! ጄመ!" ህዝቢ ጨደረ። መኪና ከም ካላሚታ ዝሰሓባ ደው በለት። ኣዴታት፣ ኣቦታት፣ ሰራሕተኛታት መንግስቲ፣ ተማሃሮ ወዘተ ካብ ኩሉ ቀጸላ ሕብረተሰብ ተኣኪቡ ገሊኡ ብሓዘን ይበኪ፣ ገሊኡ ይንድር፣ መንእሰያት ከኣ ይሕንሕኑ ነበሩ። ኣዴታቶም ክበኽያ ዝረኣዩ ንኣሽቱ ቆልዑ ኣምሪሮም በኸዩ፣ መሬት ብብኽያት ተናወጸት። እዚ ብኽያት ንኣሽቱ ግን ጽባሕ እንታይ በሰላ ክገድፍ እዩ? ታሪኽ ክምልሶ እዩ። ሰዓት 2 ድሕሪ ቀትሪ ሰለስቲኦም ናብ ቤት ጽሕፈት ቀዳማይ ሚኒስተር ከይዶም ረኸብዎም። ቀዳማይ ሚኒስተር ፍሽኽ ኢሉ፣ "ብጣዕሚ ጽፉፍ ስራሕ ሰሪሕኩም፣ ኩሉ ኣብ ሰዓቱ በቲ ዝግባእ ፈጺምኩም" ድሕሪ ምባል ከም ዓስቢ ስርሖም ቼክ ባንክ ሃቦም። ንሳቶም ግን ዘይከም ትጽቢቱ፣ "ቀዳማይ ሚኒስተር፣ ንሕና ከተመጉሰና ወይ ድማ ዓስቢ ክትበና ዘይኮነ ኣምጺኡና ዘሎ፣ ካብ ሎሚ ንደሓር ካብዚ መዝነት ከተሰናብተና ክንሓተካ ኢና መጺና ዘለና" በልዎ። ዘይተጸበዮ ስለ ዝነበረ ዓይኑ ኣጨምትል ኣቢሉ፣ "ኣይተረድኣንን፣ እንታይ ማለትካ ኢኻ?" ንዋርደን ሓተቶ። "በቃ ከምዛ ዝበልኩኻ ኣሰናብተና። ሓደ ወዲ ዜጋ ብሰንኪ ፖለቲካዊ ኣረኣእያኡ ብኸምዚ ኣገባብ ምቕታል ጭካነ እዩ። ስለዚ ድሕሪ ሕጂ ንሕና ኣብ ከምዚ ዝኣመሰለ ተግባራት ኢድና ከነእቱ ኣይንደልን ኢና።" ኩሎም በብሓደ ተዛረቡ። "ምናልባት ብጽሑፍ ክንሕብረካ እንተደሊኻ ድማ እንካ።" ሰለስቲኦም ወረቐት ምልክታ ኣረኪቦም ካብ ቤት ጽሕፈቱ ወጺኦም ከዱ። ሬሳ ዝጸዓነት መኪና ትጉዕዝ ውዒላን ኣምስያን ዶብ ሰጊራ ግዝኣት ፈረንሳ ኣተወት። ትኽ ኢላ ናብቲ ኣሞኡ ትነብረሉ ኣብ ጥቓ ከተማ ባዮኒ ትርከብ ንእሽቶ ዓዲ በጺሓ ደው በለት። ሬሳ ወዲ ሓዋ ክትጽበ ዝጸንሐት ኣብ መወዳእታ 50ታት ትርከብ ሰበይቲ ማዕጾ ክፍት ኣቢላ፣ "እምበኣር ኣምጺእኹሞ?" ሓተተቶም። ኣብ ገጻ ጓሂ ዘይኮነ ሓበን፣ ጣዕሳ ዘይኮነ ኒሕ ዝንበብ ነይሩ። ስና ነኺሳ ርእሳ ነቕነቐት እምበር ኣይበኸየትን። ኣዝያ ሓያል ሰበይቲ እያ። ተኣዚዞም ዝጸንሑ መራሕ መኪናን ብጾቱን ነቶም እናበኸዩ ሬሳ ክጽበዩ ዝጸንሑ መቕርብ ተሰኪፎም ድንን በሉ። መሬት እናጠመቱ፣ "እንታይ ክንገብር?" "ትእዛዝ ኮይኑ። ሕጂ ግና ኣበይ ከነንብሮ?" ሓተትዋ። "የቐንየለይ፣ ደሓን ኣብኡ ኣንብርዎ" በለቶም። "ዲ ናዳ" ኢሎማ መገዶም ቀጸሉ። ቀው ኢሎም ክሳዕ ካብ ዓይና ዝስወሩ ኣፋነወቶም። ካብ ዓይና ምስ ተሰወሩ ናብቲ ሬሳ ቀሪባ ተንበርኪኻ ክትጽሊ ጀመረት። ደሓር ግና ሓንቲ በይና ከም ዝጸንሐት ዘይረኣየታ መንእሰይ ናብኣ ቅርብ ኢላ ሰላም ድሕሪ ምባል ነቲ ሬሳ ዝሓዘ ክሻ ክፍት ኣበለቶ። ሬሳ ዘይኮነ ግን ህሉው ጄመ ፍሽኽ በለን። ሞይቱ ኢላ ቀቢጻ ዝነበረት ኣሞኡ ኩነታት ገሪምዋ ንሜጋን ጠመተታ። ጄመ ተንሲኡ ንኽልቲኤን ሓቒፋ ሰዓመተን። እቲ ተኣሲሩሉ ዝነበረ ገመድ ስለ ዘሕመሞ፣ "ኣንቲ እቲ ገመድ ክንደይ ሕርሕር?" ኢሉ ድሕሪ ምሕታት፣ ኩሉ ተግባራት ሜጋን ገሪምዎ ርእሱ ነቕነቐ። ብዙሕ ድማ ኣድነቓ። ሜጋን በቲ ዝፈጸመቶ ሓበን ተሰምዓ። ናብ ኣሞኡ ጥምት ኣቢላ፣ "ናይ ፌስታ እምበር ነቢት ፈረንሳ ጋብዘና" ከም ዋዛ ኣምሲላ ሓተተታ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 41 ኣብዚ ተዛዚሙ ኣሎ። ምዕራፍ 42 ኣብ ዝቕጽል ክፋል።